but it means the end of Italy's possession of Eritrea. Resolution defines ንህዝቢ ኤርትራን ሓርበኛታት ተጋደልትን ኩሎም ፈተውትን ድማ እንቋዕ ሕልምናን ባህጊ ልብናን ሰመረ፣ እንቋዕ ንወግዓዊ ናጽነትን ሃገራዊ ክብረትን ኣብቅዓና ክብል ከለኹ ዓሚቕ ሓጎስ ይስምዓኒ። ካብ ሎሚ መዓልቲ ኤርትራ ልዑልነታ ዘረጋገጸት ናጻ ሃገር እያ። This is extremely dangerous to our democracy. ህግደፍ ወይ ፖሊሲኡ ክቕይር ወይ ህግደፍ ክቕየር ክኽእል ኣለዎ። የዓይናችሁ ቀለም አላማረኝም እና ውጡ ካለ የኢትዮጵያ መንግስት መውጣት ነው ያለባቸው። የጸጥታ የሌላ ጥያቄ ሳይነሳ። ክንዲ ዝወሰደ ግዜ ይውሰድ፣ ክንዲ ዝደልዮ መስዋእትነት ይሕተት፣ ኲናት ክቕጽል እዩ። ዘኹርዕ ናይ ለባም ስራሕ ሰሪሕና እየ ዝብል። ብዓቕልን ልዝብን ከይተሓለልና ክንሰርሕ ኢና። I recently renewed sanctions on some of the worst abusers, including Eritrea. The crimes of enslavement, imprisonment, enforced disappearance, torture, persecution, rape, murder, and other inhumane acts. The country the Western mainstream media love to lie about. Eritrea. Asmara. Eritrean. Eritrea. Asmara. Eritrea. Eritrea. Eritrean. Eritrea. Eritrea. Asmara. Eritrea. Eritrean. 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 Eritrea. Why Eritrea? Why this country? And why so many young Eritreans will risk everything to leave the country. ሞት ኤርትራውያን ማእከል ስሕበት ኣርእስቲ ዜና መራኸቢ ብዙሓን ካብ ዝኸውን ሓጺር ኣይገበረን። ማእከላይ ባሕሪ መቓብር ክኸውን ዝተሓርየ ሕዛእቲ እንክመስል፣ ህይወት ንጹሃን ዜጋታት ኣጥፊኡ እዩ። ባሕርን ምድረ በዳን ህይወት ሰብ ክበልዕ፣ ንማዕከናት ዜና ተራ ዛንታ ፊልም ክኾነሎም እንከሎ፣ ነታ ብዙሕ ዋጋ ዝተኸፍለላ ውሑድ ህዝቢ ዘለዋ ኤርትራ ግና ናይ ዘለኣለም ቃንዛ እዩ። ዕጫ ኤርትራውያን ሞት ዝተባህለ እንክመስል፣ ተደጋጋሚ ኲናት ወረ ኲናት፣ ስደትን ስምብራቱን ዳርጋ ዕለታዊ ወግዒ ኤርትራውያን ኮይኑ። It's clear elections aren't imminent and the state is not about to loosen its grip. That's why, despite better healthcare, every month thousands of Eritreans risk their lives to leave their country. ክንድዚ ኤርትራውያን ኣብ ሰሃራ፣ ክንድዚ ኤርትራውያን ኣብ ሲና፣ ክንድዚ ኤርትራውያን ኣብ ማእከላይ ባሕሪ ሞይቶም። Every month, hundreds of African migrants make a perilous dash towards Israel. Some are shot by Egyptian border guards, others get entangled in the barbed wire. ብዙሕ ዕድላት ተቖጽዩን ብዙሕ ዋጋ ተኸፊሉን ህልውናኣ ዘውሓሰት ሃገር፣ ዜጋታታ ይሞቱ ኣለዉ ክትሰምዕ፣ ስለምንታይ? እታ ዝነኣሰት ሕቶ እያ። ስለምንታይ? ስለምንታይ ምባል ኣገዳሲ ሕቶ እዩ። ሓባስ ንብዓት ክኸውን ዝተሓርየ ወለዶ ኣብ ዘየቋርጽ ቃንዛ ንኽኣቱ ስለምንታይ? የርድእ ዝቐበረ፣ ይንገር ዝወዓለ እዩ እሞ። ሲና በጺሕና፣ ኣብ ሓንቲ ዘይትጠቅም ቦታ 150 ሰብ ትንፋስ ዘይብልካ ኢኻ ትኣቱ። እታ ስቓይ ኣብኡ እያ ጀሚራ። ምሉእ መዓልቲ ምቕጥቃጥ፣ ሓደ ሰብ መጺኡ ተሃንኡ የውጽኣልካ፣ ንሱ ደኺሙ ይወጽእ፣ ንዕኡ ዘብርዮ ካልእ ኣቱ። ኣብኡ 3 ወርሒ እየ ጸኒሐ። እታ ዝሓሸት ተባሂላ ትሕሰብ ነበረት፣ ኢድካ ንቕድሚት ዘርጊሕካ ብላዕሊ ንኽትቅጥቀጥ እዩ። ሓንሳ ሓንሳ ድማ ብእግርኻ ንላዕሊ ርእስኻ ንታሕቲ ገይሮም የንጠልጥሉኻ። ከምዚ ዓይነት ስቅያት ኣነ ብጀካ ኣብዚ ናይ ሆሊውድ ፊልም እንተዘይኮይኑሲ ብህይወተይ ክርኢ ኢለ ወይ ብህይወተይ ከምኡ ከጋጥም ኢለ ሰሚዐ ሓሲበ ኣይፈልጥን እየ። እቲ ሰንሰለት ተኣሲሩ ዝነበረ ነቲ ጉዕዞ ደም ኣብ መንጎ ብሓፈሻ ነብሰይን ኢደይን ኣቋሪጹ። እዚ ኢደይ እውን ክንፋሕ ጀሚሩ፣ ኣብቲ መወዳእታ ገጹ እዩ እዚ። እዚ ተኣሲሩ ደም ምስ ኣቋረጸ፣ በቃ ኣብ ቀረባ ጸኒሑ ኣይጸንሐን። ልክዕ ኣብኡ ከሎ ስጋይ ክረክብ ጀሚሩ። ብፍላይ ናይዚ ሕንቅል ሕንቅሊተይ ኣብ ዝነበረ ሲ፣ እቲ ዓጽሚ ጥራይ ተሪፉ፣ እቲ ስጋ ኣብኡ ከሎ እዩ ረጊፉ። The experience cost him thousands of dollars. It may also cost him his foot. The traffickers tortured him with melted plastic. ግዴታ እዮም ኣምፂኦምና። They drove us to Sinai. They tortured me because I could not pay the money. I begged for mercy, but no one listened. Tesfai was tortured too. He fled Eritrea with his older brother, who didn't make it. They suspended him from his leg. They beat him and left him hanging there for 3 days. And then he died. ስለምንታይ ሕቶ ጥራይ ዘይኮነት፣ ሱር እውን እያ። ልክዕ እዩ። ስደት ዝነበረን ዘሎን ዝቕጽልን ተግባር ደቂ ሰብ እዩ። ጠንቂ ስደት ከከም ገጻቱ ዝተፈላለየ እዩ። ጠንቂ ስደት ኤርትራውያን እውን ሓደ እዩ ክበሃል ኣይከኣልን። ካብቲ ብዙሕ እቲ ጉሉሕ ግን ኤርትራ ንዞባውያንን ዓለማውያንን ሓይልታት ኣይተገልግለናን ዝብል ሓሳብ እቲ ዝደመቐ ናይቲ ገዚፍ ስእሊ እዩ። ንነገራት ብኹሉ ኩርንዑ ክንምልከቶ። ገለ ክፋል ታሪኽ ክንድህስሶ። I was in nice time to photograph the head of the British convoy entering the coastal town. Well, that's that. I don't care much for the place, but it means the end of Italy's possession of Eritrea. ቁጠባዊ ዓቕምታት ኤርትራ ንምድኻም፣ ስደት ኤርትራውያን ንምቅልጣፍ፣ መግዛእታዊ ስርዓት እንግሊዝ ኣብ ኤርትራ ተደኲነን ዝነበራ 600 ዝበጽሓ ፋብሪካታት ኣዕነወ። ፋብሪካታት ብምዕናው፣ ናይ ሸቕሊ ዕድላት ብምጽባብ፣ ዜጋታት ስራሕ ኣልቦ ንምግባር፣ ነቲ ኤርትራ ብቁጠባ ነብሳ ኣይትኽእልን እያ ዝብል ባህጊ ንምስማር ዘንቀደ እዩ። እዚ ኣብ ናይ 10 ዓመት ጸንሖ ዝተፈጸመ ዕንወት፣ ንማሕበረ ቁጠባዊ ትሕዝቶ ህዝቢ ኤርትራ ተጽዕኖ እኳ እንተፈጠረሉ፣ ነቲ ጽኑዕ መንነት ግን ኣይነቕነቖን። ካባኻ ምውላደይ የኹርዓኒ፣ የሐብነኒ፣ ህዝቢ ኤሪትራ ናይ ጸለምቲ ኣውራ። እዚ ከምዚ ኢሉ እንከሎ፣ ኣብ 1945 ማዕረ ማዕረቶም ካልኦት ንኤርትራዊ መንነት ከዕንዉ ዝተመስርሑ ኣጀንዳ ሓደ ትሕዞ ተጋህደ። ኣብ ኦጋዴን ኢትዮጵያ ሓደ ዕቑር ትሕዞ ነዳዲ ተረኽበ። ነዚ ነዳዲ ኣካል ግምጅኦም ንኽገብርዎ ብምሕላን ባህግን ድላይን ህዝቢ ኤርትራ ንምቑጻይ ድሕር ኣይበሉን። ነዚ ዕቑር ነዳዲ ዝዳህሰሰ ኩባንያ ሲንክሌር እዩ። ድላዩ ህያው ንኽገብር ድማ ናብ ጸሓፊ ጉዳያት ወጻኢ ኣሜሪካ ኣብ ዝለኣኾ ደብዳቤ ድማ ከምዚ ይብል። ኩባንያ ዘይቲ ሲንክሌር፣ 630 ሓሙሻይ ጎደና፣ ኒውዮርክ፣ መስከረም 27፣ 1945። ናብ ክቡር ጸሓፊ ጉዳያት ወጻኢ ኣሜሪካ ኣቶ ጄምስ ኤፍ ብሬንስ፣ ዋሽንግተን ዲሲ። ክቡር ጸሓፊ ጉዳያት ወጻኢ፣ ትካልና ብዛዕባ ምምዕባል ዘይቲ ማለት ነዳዲ ኣብ ኢትዮጵያ ምስ ሃጸያዊ መንግስቲ ኢትዮጵያ ኣብ ምሉእ ስምምዕ በጺሕና ንርከብ። ብዛዕባ እዚ ስምምዕ ሓበሬታ ከም ዘለኩም ግምት ኣለኒ። ሕማቕ ዕድል ኮይኑ ግን ኢትዮጵያ ኣፍ ደገ ባሕሪ ዘይብላ ዕጽውቲ ሃገር ምዃና እዩ። ኣብቲ ዝገበርናዮ ዕዉት ርኽበት ነዳዲ ካብ ኢትዮጵያ ተበጊሱ ናብ ምቹእ ኣፍ ደገ ባሕርን ተርሚናልን ዝበጽሕ መተሓላለፊ ቱቦ ክንሰርሕ ግድነታዊ እዩ። ኣብ ኢትዮጵያ ዘሎ ናይ ምምዕባል መደባትና ክቕጽል እንተ ደኣ ኮይኑ ግን ኤርትራ ኣካል ኢትዮጵያ ምግባር ግድነታዊ ይገብሮ። በዚ ኸኣ ኣፍ ደገ ባሕሪ ንረክብ። ኤርትራ ካብ ኢትዮጵያ ሓሊፋ ኣብ ትሕቲ ምቁጽጻር ካልእ ሓያል ሃገር እንተኣትያ ንብምሉእ ናይ ምምዕባል መደብና ክጸልዎን ከጎናድቦን እዩ። ስለዚ ቤት ጽሕፈትኩም ብዛዕባ ኤርትራ ዝምልከት ጠለብ ኢትዮጵያ ደገፍ ክህብ ኣጥቢቐ ይምሕጸን። ንኣፍልጦኹም ብምባል ትካልናን ሃጸያዊ መንግስቲ ኢትዮጵያን ዝበጻሕናዮ ስምምዕ ከምኡ እውን ናብቲ ዝድለ ኣፍ ደገ ባሕሪ ዘብጽሕ መስመር ቱቦን ብስእሊ ኣተሓሒዘ ይልእከልኩም ኣለኹ። ሕቶ ኢትዮጵያ ንኤርትራ ኣካል ምግባር ዝጠልብ እማመ ነዚ ፕሮጀክት ማዕረ ክንደይ ወሳኒ ምዃኑ ክትግንዘቡ ኢኹም። ብጻይኩም። እዚ ደብዳቤ ሓደ ካብቲ ናጽነት ኤርትራ ምርጫ ሰብ ረብሓ ከም ዘይኮነ ዘግሃደ ትሕዝቶ እዩ። እዚ ድማ ዕድል ኤርትራውያን ብኣሉታ ክጸልዎን ዝመረረን ዝነውሐን ቃልሲ ከካይድን ቀሰበ። ንጂኦፖለቲካዊ ረብሓ ዝተሓረየ ስፍራ በታ መሓዝኦም ዝኾነት ኢትዮጵያ ክዝወር ተወሰነ። ኣብ እዋን ካልኣይ ኲናት ዓለም ኮነ ብድሕሪኡ ጂኦግራፊያዊ ኣቀማምጣ ኤርትራ ንዋሽንግተን ልዑል ኣገዳስነት ነበሮ። ካብ ኣርባዓታት ጀሚሮም ፔንታጎንን ብሕታውያን ትካላት ኣሜሪካን ኣብ ልዕሊ ኤርትራ ከም መገጣጠሚ ነፈርቲ፣ መጸገኒ፣ ሓይሊ ባሕሪ ወዘተ ዝኣመሰሉ መደበራት ናይ ምድኳን ኣገደስቲ ውጥናት ነበሮም። ኣብ 1953 ስርዓት ዋሽንግተንን ሃጸያዊ መንግስቲ ኢትዮጵያን ድሕሪ ምውሓስ ውሳኔ ፌደሬሽን ናይ ጸጥታ ስምምዓት ብምኽታም ህላወ ኣሜሪካን ኢትዮጵያን ኣብ መሬት ኤርትራ ኣረጋገጹ። ስርዓት ዋሽንግቶን ንውድብ ሕቡራት ሃገራት ሙሉእ ብሙሉእ ብምምላኽ ብመንገዲ ኢትዮጵያ ንኤርትራ ብምቁጽጻር በቲ ሽዑ ግዜ ኣብ ዓለም ዝለዓለ ኣገዳስነት ዝነበሮ ናይ ጸጥታ መደበር ክድኩንን ከም ውጽኢቱ ኩሉ ንጥፈታትን ምንቅስቓሳትን ንረብሓታት ኣሜሪካ ዝጻረሩ ጉጅለታትን መንግስታትን ናይ ርክባት መስመሮም ሓዊስካ ክትቆጻጸርን ክትከታተልን በቕዐት። በዚ መንጽር ኣሜሪካ ኣብቲ ኣብ ኣስመራ ዝደኮነቶ ማዓስከር ቃኘው ንመላእ ማእከላይ ምብራቕ፣ ማእከላይ ባሕሪ፣ ቀይሕ ባሕሪ፣ ህንዳዊ ውቅያኖስን መጻብቦ ሕርሙዝ ኣብ ትሕቲ ሙሉእ ቁጽጽር ስርዓት ራዳርን ሓበሬታን ኣእተወቶም። ከም መርኣያ ናይዚ ድማ ነቲ ኣብ ቪየትናም እተካይዶ ዝነበረት ወራር በዚ ኣብ ኣስመራ ዝተደኮነ ናይ ሓበሬታ ማእከል ተቋጻጸሮን ተማእዝኖን ነይራ። ነዚ ድማዩ ኤርትራ ከም ኣካል ኢትዮጵያ ብዘይፍትሓዊ ውሳኔ ፌደሬሽን ክትቁረን ዝተደለየ። ነዚ ዕላማታት ህያው ንምግባር እምበኣር እዩ ውሳኔ 390 AV ዝተመሓላለፈ። Resolution defines ብዓይኒ ፍትሒ ክረአ እንከሎ ርእይቶታት ህዝቢ ኤርትራ ግምት ክወሃቦ ነይርዎ። እንተኾነ ንስትራቴጂካዊ ረብሓታት ኣሜሪካ ኣብ ዞባ ቀይሕ ባሕርን ዓለም ለኻዊ ጸጥታን ሰላምን ኣብ ግምት ብምእታው እታ ሃገር ማለት ኤርትራ ምስ በዓልቲ ኪዳንና ዝኾነት ኢትዮጵያ ክትሓብር ግድን ኮይኑ ኣሎ። ቃንዛ ኤርትራውያን ከተናውሕ ዝወሰነት ዓለም ስለምንታይ ኢላ ከይተሓተተት ዘውደቐቶ ውሳነ ኣብ ምድሪ ኣፍሪቃ ነዊሕ ዝጸንሕ ጓህሪ ከም ዝኣጎደት ኣየስተብሃለትን። ኤርትራውያን ኤርትራ ናጽነት እንተዘይረኺባ ኣብ ምብራቕ ኣፍሪቃ ሰላም ክሰፍን ዘይሕሰብ ምዃኑ ብምእዋጅ ቃልሲ ጀሚሮም። ኩለንትናዊ ቃልሲ። ክልተ ግዜ ክጥበስ ዝወሰነትሉ ዓለም ኣብታ ሃገራት በብደንበአን ጸግዒ ዝሓዛሉ መድረኽ ብፍሉይ ኣብ ኤርትራ ግን ናይ ምብራቕን ምዕራብን ሓያላን ኣንጻር ህዝቢ ኤርትራ ቆማ። ካብ ጻት ንጻት ተወናጪፉ ዝተዓብሰ ድምጺ ካብ መዓሙቕ ኣንጎድጒዱ ንጸማም እዝኒ ክኸፍት በቒዑ። ኤርትራን ህዝቢ ኤርትራን ዓመታት ዘካየድዎ ቃልሲ ንናጽነት ናይ ኣዋርሕ ሕቶ ተሪፍዎ ኣሎ ኣብ ዝበልሉ እዋን፣ ኣብ እቶ እቶ መላእ ሓርነት ድማ ካልእ ጉድ ተጠጅኣሉ። እቲ ቃልሲ ዓወቱ ስለ ዘይተርፎ፣ እታ ዘይተገልግሎም ኤርትራ በታ ኣገልጋሊቶም ክትዝወር ሕዱር ባህጊ በጨቕትኡ ኣስምዐ። ኣባል ማእከላይ ወኪል ስለያ ኣሜሪካ ፓውል ሄንዝ ምስ ኣብቲ ግዜ ኣቦ ወንበር ህዝባዊ ወያነ ሓርነት ትግራይ ዝነበረ ቀዳማይ ሚኒስተር ኢትዮጵያ ነበር ኣቶ መለስ ዜናዊ ኣብ ዝገበሮ ቃለ መሕትት፣ ንምእማኑ ዘጸግም ድጉል ጓህሪ ብ1990 ሰኒዱ። ኣብቲ ቃለ መሕትት፣ ናጽነት ኤርትራ ን10 ዓመት እዩ እንተጸንሐ፣ ኣብ መንጎኦም ዘሎ ናይ ከበሳን መታሕትን ፈላላዪ ሓሳባት ክፈላልዮም እዩ። ብድሕሪኡ ባዕሎም ምስ ኢትዮጵያ ክንሕወስ ክብሉና እዮም። ብድሕሪ እዚ ኣፍ ደገ ባሕሪ ዘለዋ ትግራይ ክንምስርት ኢና ብምባል መሊስሉ። ዋርሳይ ሰብ ሕልሚ መን እዮም፣ መን እዮም? ኣብ ድቃስ ሓሊሞም ዓባይ ትግራይ ደልዮም፣ ዋርሳይ ኣፋሽ በሉ ኣይፋል ደጊምካሉ። ህዝቢ ኤርትራ ብሓፈሻ፣ ብፍላይ ድማ ካብ ህዝባዊ ግንባር ዝረኸብናዮ ዓበይቲ ተመክሮታት፣ ዓበይቲ ጭቡጣት ሓገዛት ዘይርስዑ። ናብ ማእከል ዓዲ ወፍሪ ክኾን ከሎ፣ ሓደ ጉጅለ ሰዲዶምልና፣ ሓደ ሓይሊ፣ ናይ ስፔሻል ፎርስስ ሓይሊ እዩ። ወዲ በርሀ ዝበሃል፣ ፍሉጥ ናይ ናቶም ናይ ወታደራዊ፣ ናይዞም ናይ ኮማንዶ ሓይልታት መራሒ ዝነበረ፣ ንሱ ዝመርሖም፣ ናብ 90 ኣቢሎም ዝኾኑ ፍሉያት ሓይልታት መጺኦም ምሳና። ኣብ ማእከል ዓዲ ክንኣቱ ከለና፣ ዝወረየሉ ሰሜን ሸዋ ገለ ክንኣቱ ከለና ምሳና መጺኦም። መን እዮም ከምዛ ጋሻ ዝኹሕኩሑ? መን እዮም ክሳብ ዓንቀር ዝኹሕኩሑ? መን እዮም ከምዛ ጋሻ ዝኹሕኩሑ? መን እዮም ክሳብ ዓንቀር ዝኹሕኩሑ? ዛንታ ክኾነካ ዋርሳ ኤረ፣ ቃታ የጽረዩ ክሳብ ሽረ። ሓቂ ክደግመልካ ውላድ ሳዋ፣ ተምሃሮ እዮም ነይሮም ክሳብ ሽዋ። ንሕና ምክትላት ንሶም ኣዘዝቲ ኮይኖም ኣብቲ ውግእ። እቶም ናይ ህዝቢ ግንባር ማለት። እወ፣ ንሶም ኣዘዝቲ ዝሐሸ ተመክሮ ኣለዎም ተባሂሉ ንሕና ከዓ ምክትል። ብማልቆ ቋንቋ ተዛሪቦም፣ 30 ዓመታትና ዘንጊዖም። ዝሐሸ ድፋዕ ኣለዎም፣ ዝሐሸ ናይ ተኹሲ ዓቕሚ ኣለዎም፣ ዝሐሸ ከዓ ናይ ውግእ ተመክሮ ኣለዎም፣ ካባና ንላዕሊ ማለት እዩ። ደጀኖም እንዲና መፈጠሮም፣ ዕጥቆም ኔርና ብረቶም ዝናሮም። በሽሓት ዝቑጸሩ ተዓለምቲ ናብ ኤርትራ ሰዲድና ክንዕልም ክኢልና። ዓብዪ እንታይ ሽሙ እዩ ነይሩ፣ ዓብዪ ሓገዝ እዩ ነይሩ። መናእሰይ ናብ ኤርትራ ከይዶም ተዓሊሞም፣ ኩሎም ዋላ እንተዘይዓጠቑ ገሊኦም ዓጢቖም ናብ ትግራይ መጺኦም። እዚ ንገድሊ ትግራይ ድልዱል መሰረት ንክህልዋ ምግባር ዓብዪ ኣስተዋፅኦ ነይሩ። ካብ ባህር ዳር፣ ኣብ መንጎ ባህር ዳርን ጎንደርን ኣብ ዘሎ ሜዳ ኣብ ዝተገበረ ናይ ታንክ ብታንክ ውግእ ናይ ህዝባዊ ግንባር ታንከኛታት ርኡይ ተራ ነይርዎ። ጽቡቕ ሓገዝ ገይሮምልና እዮም። ጽቡቕ ሓገዝ ገይሮምልና፣ ያው ብሓደ ኣዲስ ኣበባ ኣቲና ኢና። ዝደገፈ ህዝቢ ሞሳ እምበር ረቂቕ ሽርሒ ኣይግብኦን እዩ። እዚ ዝሓለፈ ምዕራፍ ረስዕዎ ይብለኩምን። ዝርሳዕ ነገር ኣይኮነን፣ ትምህርቲ ስለ ዘለዎ። ግን ቁስልና ክንሓክኽ የብልናን፣ ቁስልኹም ክትሓኩ ይብልኩምን። የቀይ ባህር ኃይል የምትሆንበት ሁኔታ ፕሪፈራብሊ በሰላማዊ መንገድ፣ በስምምነት፣ በሰላም መምጣት አለበት። አሁን ያ ካልተደረገ የጊዜ ጉዳይ ካልሆነ በስተቀር መፈንዳቱ አይቀርም። ኣየጋዶ ሓያላት ናይሎም ከምዛ ዘይንፈልጦ ውሻጠ። ናትና ኣይንህብን፣ ናይ እንዳማትና ኸኣ ኣይንደልን። ቀይ ባህር ለኢኮኖሚያዊ እድገታችንም ኪ ተራ አለው። ለሀገራችን ደህንነት ማስጠበቂያም በጣም ትልቅ ተጽዕኖ አለው ብዬ ማመን ጀመርኩ። ሕጂ እውን ሓንቲ ሕቶ ክንሓትት ኢና ንግደድ። ስለምንታይ? ሓቂ ኣንጻር ናጽነት ደው ዝብል ኤርትራዊ ስለ ዘየለ፣ ውጽኢት ናይዚ ዝካየድ ዘሎ ረፈረንዱም፣ ሰባት ኣብ ቀይሕን ሰማያውን ምምራጽ ተዘይተጋግዮም፣ 100 ካብ 100 ናጽነት ከም ዝኸውን ኣይጠራጠርን እየ። I have the honor, in my capacity as the Special Representative of the United Nations Secretary General, to certify that on the whole, the referendum process in Eritrea could be considered to have been free and fair at every stage, and that it has been conducted to my satisfaction. Thank you all very much. ዝተወርወረ ኲናት ዓይኒ ህዝቢ ኤርትራ ከንቁር ኣይከኣለን። 99.85 ካብ ሚእቲ ናይቶም ድምጾም ዝሃቡ እወ ክድምጹ ከለዉ፣ 0.165 ካብ ሚእቲ ጥራይ ኣይፋል ኣድሚጾም ማለት እዩ። ዓለም ከይፈተወት ድምጺ ህዝቢ ኤርትራ ክትሰምዕ ተገዲዳ። ቂም፣ ምጽብጻብ፣ ኣብ ጽልኢ ምንባር ባህሪ ኤርትራ ስለ ዘይኮነ፣ ንኹሉ በደላት ሕድገት ክትገብር ወሲና። ብደሚቕ ቀለም ግን ኤርትራዊ መንነት ሕድገት ዘየፍቅድ መሰል ምዃኑ ጽሒፋ። ንኹሉ በደል ሕድገት፣ ንልኡላውነት ግን ኣይፋል። ዝተኸስረ ዕድላት ንምሕዋይ ርጉእ ጎደቦ ብምፍጣር፣ ንዕቤትን ምዕባለ ዓጸፋ ብምዕያይ፣ ጉዕዞ ኣብ ዝተጀመረሉ ደጊምና ስለምንታይ ዘብል ኣብ ዘይሓወየ ቁስሊ ጨው ክንስነስ ጀሚሩ። በብእብረ ልኡላውነት ዝፍትን ምትንኻፍ። ልዕሊ ማንም ህዝቢ፣ ዓመታት ንሰላም ዝደለያን ዝበሃጋን ህዝቢ፣ ንስለ ሰላም ክብል ይቕረ ክብል ዘየድሓርሓረ ህዝቢ፣ ንሓቅን ሰላምን ኣብ ክንዲ ብጎነጽ ብሕጊ ነዲዋ። ንዝተወሰነ ብይን ሕራይ ኣብ ዝበለሉ፣ ከምቲ መባእስተይ ለባም ይግበረለይ ዝተባህለ፣ ለባም መባእስቲ ብዘይምርካቡ እቲ ብይን ትግባረውነቱ ኣይተረጋገጸን። ወያነ ንውሳነ ዶብ ምሕንጋዱ ስለምንታይ ኢልካ ክትሓትት፣ ምስጢሩ ክትብርብር ዝኾነ ሽሕር ኣየድልን እዩ። ሓቂ ኣብ ርእሳ ተቐበርካያ፣ ብእግራ ትወጽእ እያ። ኣብ ዓመተ 2007 ኣምባሳደር ኣሜሪካ ኣብ ሕቡራት ሃገራት ዝነበረ ጆን ቦልተን ኣብታ "Surrender is not an option" ዘርእስታ መጽሓፉ ንጉዳይ ዶብ ኤርትራን ኢትዮጵያን ብዝምልከት ከምዚ ዝስዕብ ጽሒፉ ኣሎ። It undercut the argument why we were in the Security Council in the first place. And ብርግጽ ኣነ ጸግዒ የብለይን። ናይ ኤርትራ ነጥቢ ግን ሓቅነት ዘለዎ ኮይኑ ይስምዓኒ። ኢትዮጵያ ኣብ 2000 ነቲ ዶባዊ ምስሕሓብ ንምፍታሕ ዝቐረበ ሜካኒዝም ተሰማሚዓትሉ ከተብቅዕ ዝኣተወቶ መብጽዓ ጠሊማ እያ። ኣነ ነቲ ጸገም ክንፈትሖ ኣለና፣ እናረኸሰ ክኸይድ ስቕ ኢልና ክንርኢ የብልናን ይብል ነይረ። ፈረንሳ፣ ጃፓንን ካልኦት ኣባላት ባይቶ ጸጥታን እውን ምስ ርእይቶይ ይሰማምዑ ነይሮም። ንዓይ ፈጺሙ ክርድኣኒ ብዘይከኣለ ምኽንያት ግን፣ So when Assistant Secretary Fraser shifted her position, which it was within her responsibility as Assistant Secretary for Africa, it ኣብ undercut ለካቲት 2002 ጃንዳይ ፍሬዘር ኣንፈታ ብምዛር እቲ ጌጋ እዩ ነይሩ ኢላ ዝደምደመቶ ውሳነ ኮሚሽን ዶብ ኤርትራን ኢትዮጵያን ዳግም ተላዒሉ። ዓቢ ክፋል ካብቲ ዘሰሓሕብ ግዝኣታት ንኢትዮጵያ ዝወሃበሉ ኩነት ክፍጠር ሕቶ ኣቕሪባትለይ። ብወገነይ ነዚ ሕቶ እዚ ከመይ ገይረ ናብ ባይቶ ጸጥታ ከም ዘቕርቦ ሓርቢቱኒ ነይሩ። ኣብ ተመሳሳሊ ጉዳይ ብግዝያውነት ፍሉይ ወኪል ባይቶ ጸጥታ ኣብ ኤርትራን ኢትዮጵያን ዝነበረ ሚስተር ኣዞዝ ኤኒፋር ከምዚ ዝስዕብ ጸብጻብ ጽሒፉ። ብ24 ሰነ 2006 ምስ ተሓጋጋዚት ጉዳያት ወጻኢ ኣሜሪካ ኣብ ጉዳያት ኣፍሪቃ ጃንዳይ ፍሬዘር ኣብ ኣዲስ ኣበባ ተራኺበ ነይረ። ኮሚሽን ዶብ ኤርትራን ኢትዮጵያን ተዓጻጻፊ ኣይኮነን ዝብል ናይ ጣዕሳ መግለጺ ነይርዋ። ነቲ ጸገም ንምፍታሕ ካልእ ተማዕዳዊ መስመር ፈጢራ ከም ዘላ ድማ ገሊጻትለይ። ብርእይቶኣ ምምልካት ዶብ በቲ ኤርትራ ትደልዮ ዘላ መልክዕ እንተኾይኑ ግብራውነት ዘይብሉ እዩ። ብተወሳኺ እቲ ፍታሕ ንኢትዮጵያ እውን ዘርብሕ ምእንቲ ክኸውን ምምልካት ዶብ ብዘይ ዘተ ክፍጸም የብሉን በሃሊት እያ። ወዮ ምሕንጋድ ስርዓት ወያነ ንምምልካት ዶብሲ ብናቶም ርእሲ ዝነቐለ ዘይምዃኑ ይበርሃልካ። ህግደፍ ወይ ፖሊሲኡ ክቕይር ወይ ህግደፍ ክቕየር ክኽእል ኣለዎ። ናትና ዓቕሚ ድሩት ስለ ዝኾነ ዓቕሚ ዘለዎም ሃገራት ክሕግዙና ብዙሕ ተንቀሳቒስና ኢና፣ ጻዕሪ ጌርና ኢና። ኣጋጣሚ ኮይኑ ኣሜሪካ ተወሰነ ሓጊዞምና። ነቲ ክልቲኦም መንግስታት ብመንገዲ መራሕቶም ናይ መወዳእታን ቀያድን ብይን ተባሂሉ ክተም ዝተነብረሉ ናይ ሰላም ስምምዕ ንድሕሪት ምምላስ ንምንታይ ተደልዩ? ከም ውፅኢቱ ናይ ክልተ ዕቑድ ኣይ ሰላም ኣይ ኩናት ሃዋሁ ወይ ኩናት ብኻልእ መዳይ ከም ዝሰፍንን ኤርትራ ብኹሉ መዳይ ንኽትርመስን ተሰሪሑ። ስለምንታይ እዚ ኩሉ ሸፈጥ ኣድልዩ? ንኤርትራን ኤርትራውነትን ምምህማን እንታይ ከ እዩ ረብሕኡ? ስለምንታይ ግን? ብሓዊ ምውዛይ ሓደገኛ ምዃኑ ብቓል ዘይኮነ ብተግባር ዝፈልጥ ህዝቢ ኤርትራ ሰላም ቀዳማይ ምርጭኡ ገይሩ። ስኑዕ ሓሳብ ዕግርግር ፈጢሩ ህይወት ዜጋታት እኳ እንተወሰደ ልኡላውነት ግን ኣይተደፈረን። እታ ምርጫ ሰብ ረብሓ ክትከውን ዘይተሓረየት ኤርትራ ብደቃ ዘይትጉነፅ እምባ ኾነት። ኣለናኪ ከም ትማሎ ሕጂ እውን ተኾነ ሰላም እዩ ድሌትና፣ ካብ ዝሓሊፉ ግን ኣይንምርከኽን ኢና። ብጃህራን ፈኸራን ተሰናቢድና ተንበርኪኽናን ተሳዒርናን ኣይንፈልጥን ኢና። ኩሉ ዘዝተወርወረ ኣቕሂማ ዘዝተፈጥረ ከርስደ ከይወግእ ንብዓት ካብ ገጽ ኤርትራውያን ክጠፍእ ደጊም ንሩፍታ ብተግባር ክጽውዕ ኣብ ዝተባህለሉ ግዜ እገዳ ዝብል ሓሳብ ነቒሉ። መርበብ ሓበሬታ ዊኪሊክስ ብ1 ጥቅምቲ 2015 ኣብ ዘቃልዖ ሰነዳት ኣብ ልዕሊ ኤርትራ ዝተስገደደ እገዳ ፖለቲካዊ ድፍኢት ከም ዝነበሮ ብምንጻር ንባድመ ሓዊስካ ኣብ ትሕቲ ጎበጣ ኢትዮጵያ ኣትዩ ዝነበረ ልኡላዊ መሬት ኤርትራ ኣቕልቦ ንምቕልባስ ምዃኑ የረድእ። መርበብ ሓበሬታ ዊኪሊክስ ወሲኹ ዋላ እኳ እቲ ኣብ ልዕሊ ኤርትራ ዝተወሰነ ማዕቀብ ብ23 ታሕሳስ 2009 እንተጸደቐ ጉዳይ ሶማልያ፣ ኤርትራን ጅቡትን ቅድሚ ኣብ ባይቶ ጸጥታ ውድብ ሕቡራት ሃገራት ምቕራቡ ኣብ 2006 ኣንጻር ኤርትራ ዝቐንዐ ናይ ሓሶት ዘመተታትን ውዲታትን ከም ዝተበገሰ ይሕበር። ንኤርትራ ንምእጋድ ከም ምኽንያት ዝተገልጸ ሽዱሽተ ነጥብታት ድማ፣ ሓደ፣ ኣብ 2006 መንግስቲ ኢትዮጵያ መንግስቲ ኣሜሪካ ንጅቡቲ ምስ ኤርትራ ዘለዋ ዝምድና ጸቕጢ ክትገብረላን ንኣጀንዳ ኢትዮጵያ ክትሕግዝን ተማሕጸነ። እዚ ሓሳብ ወኪል ጉዳያት ወጻኢ ኢትዮጵያ ኣቶ ተቐዳ ኣለሙ ምስ ወኪል ጸሓፊ ጉዳያት ኣፍሪቃ ዶናልድ ያማሞቶ ብ16 መስከረም 2006 ኣብ ኣዲስ ኣበባ ኣብ ዝተራኸበሉ ኣቕሪብሉ። ብመሰረት መግዛእታዊ ውዕላት ንኤርትራን ጅቡትን ከሰሓሕበን ዝኽእል ዶባዊ ሕቶ ኣይነበረን። ይኹን እምበር ብመሰረት ኢትዮጵያ ንኣሜሪካ ዘቕረበቶ ጠለብ 11 ሰነ 2008 ወተሃደራት ጅቡቲ ኣብ ዶብ ክልቲአን ሃገራት ኣብ ልዕሊ ዝነበረ ሰራዊት ኤርትራ መጥቃዕቲ ፈጸመ። ድሕሪ ሓጺር ውግእ ድማ ፕሬዚደንት ጅቡቲ "ኤርትራ ወሪራትኒ" ኢሉ ኸሰሰ። ኣሜሪካ ድማ "ወተሃደራዊ መጥቃዕቲ ኤርትራ ኣንጻር ጅቡቲ" ብዝብል ኣብ ልዕሊ ኤርትራ ዝኹንን መግለጺ ውፅአት። ተዳልዩ ዝጸንሐ ባይቶ ጸጥታ ድማ ነዚ ሓበሬታ ከጋውሕን ከም ክሲ ከቕርቦን ጀመረ። ካልእ ዝለሓኾ ሰነዳት ከም ዘነጽሮ ግን ኣምባሳደር ፈረንሳ ኣብ ጅቡቲ ዶሚኒኪ ደሸረፍ ዋላ እኳ ንመግለጺ ሚኒስተር ጉዳያት ወጻኢ ጅቡቲ ግምት ዝህቦ እንተኾነ ናይ ፈረንሳ ወተሃደራውያን ተዓዘብቲ ግን ኣብ ዶብ ዝተኣከበ ሰራዊት ኤርትራ ኣይረኣዩን። ብ17 ሚያዝያ ኣብቲ ከባቢ ኮለላ ከተካይድ ዝተዋፈረት ነፋሪት ዝኾነ ምስሊ ክሲ ብዝተሓሓዝ ኣብ መደምደምታ ዘብፅሕ ነገር ኣይረኣየትን። ኣብቲ ዶብ ድማ ጻዕቂ ዘለዎ ምትእኽኻብ ናይ ሰራዊት ኣይተዓዘበትን። ብ12 ግንቦት 2008 ናይ ፈረንሳ ኣጠማምታ ኣብቲ ጉዳይ ከም ቀደሙ እዩ ነይሩ። ካብ ኤምባሲ ኣሜሪካ ኣብ ፓሪስ ዝተላእከ መልእኽቲ ከም ዝስዕብ ይብል። ለጋል ጅቡታውያን ሰለስተ ግዜ ንመዓልቲ ይድውሉላ ምንባሮም፣ ንሳ ግን ኣብ መልእኽታ ባዕሉ ብሰላም ዝደቀሰ ጉዳይ ቀስቂሶም ኣብቲ ዞባ ወጥሪ ካብ ምዕራግ ክቁጠቡ ትላበዎም ምንባራ፣ ብተወሳኺ ኣብ መንጎ ኤርትራን ኢትዮጵያን ነዊሕ ዝገበረ ምስሕሓብ እናሃለወ ክልቲኦም ወገናት ኣብቲ ዞባ ካልእ ግድል ክፈጥሩ ከም ዘየድሊ ብምግላጽ፣ ኣብ መንጎ ኤርትራን ጅቡትን ንዶባዊ ምስሕሓብ ዝድርኽ ዝኾነ ታሪኻዊ መሰረት ከም ዘየለ ትሕብሮም ምንባራ ትገልጽ። ክልተ፣ ጸሓፊት ጉዳያት ወጻኢ ኣሜሪካ ኮንደሬዛ ራይስ ኣብ መጋቢት 2008 ናብ ወኪል ኣሜሪካ ኣብ ውድብ ሕቡራት ሃገራት ኣብ ዝሰደደቶ መልእኽቲ፣ ኣብ ዕላማ እገዳ ዘውድቑ ውፅኢታውያን ሸነኻት ከጽንዑ ርእይቶ ኣባላት ባይቶ ጸጥታ ዝኾና ሃገራት ኣፍሪቃ እንታይ ይመስል? ወሰንቲ ሰበ ስልጣን ኤርትራ ናይ ጉዕዞ ክልከላ ክግበረሎም፣ ጸጋታት ኤርትራ ክድስክል፣ ኣብ ኤርትራ ዝግበር ናይ ንግድን ወፍርን ገደብ ክግበረሉ፣ ዕደና ኤርትራ ዝጎነደበሉ መንገዲ ኸደለ፣ ኤርትራ ናይ ኣጽዋር ሸመተ ክትእገድ ዘኽእል ዲፕሎማስያዊ ዝምድና ኣሜሪካ ገምጋም ክግበረሉ ሓቢራ። ሰለስተ፣ ቀዳማይ ሚኒስተር ኢትዮጵያ ነበር ኣቶ መለስ ዜናዊ ምስ ተሓጋጋዚ ጸሓፊት ኣሜሪካ ጃንዳይ ፍሬዘር ብ17 ሚያዝያ 2008 ኣብ ኒውዮርክ ኣብ ዝገበርዎ ርክብ፣ ቀዳማይ ሚኒስተር ኢትዮጵያ ኣሜሪካ ኣብ ልዕሊ ኤርትራ ቁጠባዊ ጸቕጢ ንምፍጣር ኣብ ወጻኢ ዝቕመጡ ኤርትራውያን ንልምዓትን ተሃድሶን ሃገሮም ዝኸፍልዎ ናይ 2% ግብሪ ካብ ምእካብ ክልከላ ክግበረሎም ጠለብ ኣቕሪቡ። ኣሜሪካን ዝተፈላለያ መሓዙታ ዝኾና ሃገራትን ድማ ነዚ ኤርትራውያን ንሃገሮም ዝኸፍልዎ ግብሪ ንምቑጻይን ንምኽልካልን መስርሕ ሓዋላ ምጉንዳብን ዝኣመሰሉ ዝተፈላለዩ ውሳነታት ኣሕለፋ። ነቲ ጥሙር ኤርትራዊ ማሕበረ ኮም ንምዝራግን ምስ ሃገሩ ዘለዎ ምትእስሳር ንምብታኽን ድማ ምቅጻል ሰለስተ ኣዳራሻት ማሕበረ ኮም ኤርትራውያን ኣብ ሽወደን፣ ምዝራፍ ንብረት ኤምባሲ ኤርትራ ኣብ ኣሜሪካ፣ ንንጡፋት ኤርትራውያን ከኣ መጠኑ ዝሓለፈ ምፍርራሕን በደላትን ካብቲ ብዙሕ ዘይተገልጸ በደላት ኣብ ልዕሊ ኤርትራን ኤርትራውያንን ዝተኻየደ እዩ። ኣርባዕተ፣ ኣብ ልዕሊ ኤርትራ ዝስግደድ እገዳ ኣፍሪቃዊ ምስሊ መታን ክህልዎ ብመንገዲ ዞባዊ ማሕበር ኢጋድ ክቐርብ ሱዛን ራይስ ምስ ፈጻሚ ጉዳያት ኢትዮጵያ ኣቶ ፍስሃ ተሰማ ኣብ ኒውዮርክ ብ13 ነሓሰ 2009 ኣብ ዝተረኽብሉ ተወሲኑ። ዝኾነ ዝሓልፍ ሓድሽ ውሳነ ድማ ጉዳይ ኢትዮጵያ፣ ሶማልያ፣ ጅቡቲ ዝብል ቅድመ ኩነት ክህልዎ ተወሰነ። ሓሙሽተ፣ ብ21 መስከረም 2009 ኣምባሳደር ራይስ ንኣቶ መለስ ባይቶ ጸጥታ ኣብ ልዕሊ ኤርትራ ዝውስኖ እገዳ ስርዓት ኤርትራ ንሰላምን ጸጥታን ሃገረ ሶማልያ ዘስግእ ከምኡውን ኣብ ልዕሊ ጅቡቲ ደባዊ ጥሕሰት ከም ዘካየደ ብዝብል ነብሱ ዝኸኣለ ጉዳይ ክኸውን ምስ ተወከሰቶ ኣቶ መለስ ሙሉእ ደገፍ ሂብሉ። ካብ 1992 ኣትሒዙ ኣብ ሶማልያ ኣጽዋር ከይስደድ እገዳ ጸኒሑ እዩ። ነዚ ዝቆጻጸሩ ኣህጉራውያን ክኢላታት እውን ኣብቲ ሃገር ኣለዉ። ብተደጋጋሚ እውን ኣህጉራዊ ተቆጻጻሪ ሶማልያን ኤርትራን ኤርትራ ንሶማልያ ናይ ኣጽዋር ሓገዝ ከም እትገብረላ ዘረጋግጽ መርትዖ ኣይረኸብኩን ብምባል መግለጺኡ ሂቡ እዩ። ይኹን እምበር ኤርትራ ንሽበራውያን ጉጅለታት ሶማልያ ትሕግዝ እያ ብዝብል ምስምስ ንኽትእገድ ከም ምኽንያት ቀሪቡ። ብተወሳኺ መንግስቲ ኤርትራ ኣብ ፖለቲካዊ ጉዳያት ሃገረ ሶማልያ ንዝነበሮ ንጹር ኣመለኻኽታ፣ ማለት ጉዳይ ሶማል ብሶማላውያን ንኽፍታሕ ናይ ወጻኢ ምትእትታው ወጊድ ኢልካ ንግጭታት ብዘተ እናፈታሕካ ዘዕግብ ምዕባለ ከተመዝግብ ይከኣል እዩ ዝብል ዘይቅየር መርገጺ ንኤርትራ ከም ተጻባኢትን ስግኣት ሓያላን ሃገራት ስለ ዘቑጸራ ከም ስግኣት ሰላምን ምርግጋእን ሃገረ ሶማልያ ክረቑሕዋ መረጹ። ሽዱሽተ፣ ብተራ ወሰንቲ ሰበ ስልጣን ኣሜሪካ ኤርትራ ዲፕሎማስያዊ ተነጽሎ ብምክያድ እገዳ ክስግደደላ ተደጋጋሚ ርክባት ሰበ ስልጣን ኣሜሪካን ኢትዮጵያን ኣብ ኣዲስ ኣበባን ኒውዮርክን ተኻይዱ። ብምሉእ ደገፍ ሕቡራት ሃገራት ኣሜሪካ ድማ ኤርትራ ካብ ጎረባብታ ተነጽሎ ንኽገጥማ ብሰንዓ ፎርም ዝፍለጥ ንኢትዮጵያ፣ ሱዳን፣ ሶማልያ፣ የመን፣ ጅቡቲ ዝሓቖፈ ኪዳን ብባሕርን ብምድርን ፖለቲካውን ቁጠባውን ተነጽሎን ከበባን ንኽወርዳ ብ15 ጥቅምቲ 2002፣ 2004፣ 2010 ተደጋጋሚ ርክብ ኣካየዳ። ብ11 ነሓሰ 2009 ኣብ ኤሌክትሮኒካዊ መልእኽቲ ማለት ኬብል ኤምባሲ ሕቡራት መንግስታት ኣሜሪካ ኣብ በርሊን ዝተጻሕፈ ብተመሳሳሊ ከምዚ ዝስዕብ ይንበብ። ኢትዮጵያ ንምርግጋእ እቲ ዞባ መተካእታ ዘይብላ መሻርክቲ ምዃና ተሰማሚዕና ኢና። ደባዊ ምስሕሓብ ኢትዮጵያን ኤርትራን ደስኪሉ ዘሎ ንመጻኢ ኣርሒቕካ ብምጥማት እዩ። ብመሰረት እዞም ሽዱሽተ ስኑዓት ነጥብታትን ካልኦት እዋን ዘቃልዖም ሕዱራት ባህግታትን ድማ ኣብ 23 ታሕሳስ 2009 ብቁጽሪ 1907 ዝፍለጥ ውሳነ እገዳ ኣብ ልዕሊ ኤርትራ ብስም ባይቶ ጸጥታ ሕቡራት ሃገራት ሓሊፉ። ሕጂ እውን ሓንቲ ኣሕቶና፣ ስለምንታይ? ኣብ ርእሲ ሕበጣ ምጉልንጭዋ ወፃ ከም ዝበሃል ዓለም ኣብ ክንዲ ካሕሳ እገዳ ህያብ ሓድሽ ዓመት 2010 ንህዝቢ ኤርትራ ክኸውን ሓርያ። ሕርያ ኤርትራ ድማ ምምካት ኮነ። መኸተ ብኹሉ ዓይነት ምንብርካኽ ኣብ ዘርኢ ኤርትራ ዘይተኸስተ ፍጻመ ብምዃኑ እገዳ እውን ክሰዓር ብተግባር ወሲኑ። ሃገርና ክትከላኸሎ ከም ማዕበል ናይ ባሕሪ ተለዓሎ ሓድነትና ጸኒዑ ደልዲሉ ናይ ዘለኣለም ሰራውር ተኺሉ ሱር ተኺሉ ሱር ተኺሉ ሱር ተኺሉ። ኳሓልቲ መሰልቲ ኣንቆርቲ ግን ሓድሽ ድሃይ ኣስምዑ። ድሃይ ምሕዱር ንጽፈት ዜጋታት ለካ ዘንቁር እምበር ዝኹሕል ጸላኢ የለን ዝተባህለስ ሓቂ እዩ። I recently renewed sanctions on some of the worst abusers, including North Korea and Eritrea. We're partnering with groups that help women and children escape from the grip of their abusers. We're helping other countries step up their own efforts, and we're seeing results. ባህጊ ኣሜሪካ ከም ዘይተቐየረ ዘርኢ ድሕሪ ነዊሕ ዓመታት ዝተረኽበ ሰላም ቀርኒ ኣፍሪቃ። ክምልና ካብ በስሳይ ብሓዲድ ባቡር ምድረ ሰማይ ምውስኣትና ስርርዓ። 25 ዓመታት ጠፍዐ ግዜ ተኸስረ ዕድል ብዝኾነ ይኹን መንገዲ ክትልክዖ እውን ዝከኣል ኣይኮነን። ሎሚ ኣብዚ ሕጂ ዘለናዮ ግን ኣይከሰርናን ኣየጠፍኣናን። ንብረትና ብምሉኡ መሊሱ። ቁርሲ ኣስመራ ምሳሕ ኣዲስ ድራር ካርቱም ሕዳርና ጁባ ሰላም እኩን ጸጋ ዞባ እረ ዓዳየ። ዝተረኽበ ሰላም ቀርኒ ኣፍሪቃ ንምቕልባስ ኣብ 2021 ድማ ኣሜሪካ በይናዊ እገዳ ኣብ ልዕሊ ኤርትራ ዘኽእል ፕሬዚደንታዊ ትእዛዝ ማለት ኤክስኪዩቲቭ ኦርደር ኣውፂኡ። በዚ ትእዛዝ መሰረት ክፍሊ ጉዳያት ወፃእን ክፍሊ ሃገራዊ ግምጃን ኣሜሪካ ማለት ስቴት ዲፓርትመንት ኤንድ ትሬጀሪ ዲፓርትመንት ነቲ መንግስቲ ኣሜሪካ ዝሓገጎ ዝትግበር ኮይኑ ንጠቕላሊ ሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ፣ ሓላፊ ወኪል ሃገራዊ ድሕነት ብሪጋደር ጀነራል ኣብርሃ ካሳ፣ ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረ ህይወት እገዳ ክግበረሎም እንከሎ ሓይልታት ምክልኻል ኤርትራ፣ ውድብ ህዝባዊ ግንባር ዴሞክራስን ፍትሕን ማለት ህግደፍ እውን ኣብ እገዳ ኣትይዎም። ሕጂ እውን ሓንቲ እያ ሕቶና፣ ስለምንታይ? ስለምንታይ? እቲ ጥበብ እንተተቐያየረ እቲ ባህግን ሽቶን ግን ሓደ እዩ። ን100 ዓመታት ብናይ ቃልሲ ዛንታ ዝተኸበ ህዝቢ ተመክሮ ዝተፈላለየ ገጻት ከም ዝርኢ ገይርዎ። ከምቲ ዓለም እትብሎ ዝሓየለ ይስረር፣ ህዝቢ ኤርትራ እውን ንኽሰርር ክሕየል እዩ። ከምቲ ናይ ትማሊ ሎምን ጽባሕን ዓወት ናይ ህዝቢ ኤርትራ ክትከውን ምንጪ ዓወትን ስረትን ዓወት ንሓፋሽ እዩ ትመትከል። እቲ ናይ ጽቡቕ ሕማቕ ኣብነት ከይከውን ዝተሰግአ ኤርትራዊ ስነ ሓሳብ ድማ ኣብ ደንበ ቀርኒ ኣፍሪቃ ከስፋሕፍሕን ብሉጽ ኣብነት ንኣፍሪቃዊ ኣግእዞ ኮይኑ ብጽንዓት ኣብ ምምራሽ ይርከብ። ዓወት ንሓፋሽ። ካብ ቋንቋ ምህዳድን ሓይልን ወፂእና ብዓቕልን ልዝብን ከይተሓለልና ክንሰርሕ ኢና። ተፈቲኑ ካብ ሓዊ ዝወፅእ ጽንኩር እዋን ተስፋ ዘይቆረፀ ብሞራልን ሓቦን ዝተሃንፀ ቅልፅም ናይ ሓያላት ዝጎነፀ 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 ዝጎነፀ። ሃጀመይ ሃመመይ። ኣብ ቁጠባዊ ልምዓት እውን ኣብ ድሕነታዊ ጉዳያት ይኹኑ ኣብ ዝተፈላለዩ ክመፁ ዝኽእሉ ምዕባሌታት ናይ ዞባ ኩነታት ክተት፣ ዕጥቅኻ ሸጥ ኣብል ክተት። ጥሕሻ ኸደት ከደት ጥሕሻ እናዓፀደት ሽደነ ከደ ከደ ሽደነ ዕረጉረደ። ንዓና ከነጽለና ከብለና ዝፍትን እንድሕር ኣሎ ኮይኑ፣ ንዓና ዲፕሎማስያውን ፖለቲካውን ዜናውን ምኽታት እውን ዓቢ ምኽታት እዩ። ቀሊል ነገር ኣይኮነን። ስለዚ ኩሎም እቶም ጉዳያት ደማሚርና እንተርኢናዮም፣ ናይ ብምሉእ እቲ ህዝቢ ሙሉእ ተሳታፍነት ክህልዎም ምእንቲ፣ ኣብ ኩሎም ዓውድታት፣ ኣብ ኩሎም ግንባራት፣ ኩሉ ህዝቢ ክኸትል ክኽእል ኣለዎ።